سلام سلام فتواتن كبرانن أما العالم تركو نيشانا لي بيتسا ببزالهم هو سلامكم بزحتر في لي كبرات حواتي انكو عدوما نوشانا لي بسلام مزاهم نيلو معنتي فيديو زخون كعا كم تلومد على تاو شرفي بزاليم علاقا ويكعا بحوالا إلوين بنا إثيوبيا نقد بانكي كوموين بالعلم مدن تجربة ناكلي بانكتات إنماني نزبل حابيرنا كرينا أكتوبر 11 ويكعا تقمتي حاجة أيو مالتيو زرزر حقرات كمني أمريكا دولار، يورو، سويس فرانك، أستراليا دولار، كندا دولار، تشاينا يوان، باوند سترلينج، كويت، يونايتد عرب أميريت درهم، سعودي عرب ريال، أومان ريال، جوردان، بحرين، تركي، جبسي، إجيبتشن باوند، إسرائيل شكل وزت زبالو كرينا سنيت أنهيت كبرات حواتين شانالي حدش زخونكم سبسكرايب نبارا زخونكم كعا لايك شير نقوركم أبرتاتوني لايك شير نتقور لي كعا كابلبي نامسكنكو إياه بمجمرة أنريو ناي أمريكا دولاري خون لو معنتي دولار بإثيوبيا نقد بانك بدعمي وسخ أرينا نهو مالتيو تركتان بيزاد مسعود هاي أما برهاني وعد أدون أي سقو من يو إقري بزي بأخي أي سنفسن بزي لو حفنتكي أي سقو من يو إقري بزي بأخي أي سنفسن حدنا أمريكا دولار بنا إثيوبيا نقد بانكي 140 قرش ندوي 65 سنتيمين شرف كله 100 دولار 14,65 قرش يمزقله تمالين دحر أستويلكم مس 14 سنتيمين يرو ناي 5 سنتيم وسخ أرينا نهو مالتيو دولار بناي داشن بانكي 243 قرش 10 سنتيمين شرف كله 100 دولار 14,320 يمزقله دولار بتسألي معراقا ويكعا بحوالا 267 قرش ندوي 98 سنتيمين كشرف كله 100 دولار 16,798 قرش يمزقله بتسألي معراقا ون وسخ أرينا نيو بلما عن تعلت قصيلنا نريو يورو يكون يورو بنا إثيوبيا نقد بانكي 264 قرش ندوي 16 سنتيمين شرف كله 100 يورو 16,400 قرش يمزقله يورو بناي أمهارا بانكي 268 قرش ندوي 7 سنتيمين شرف كله 100 يورو 16,807 قرش يكون له يورو بتسألي معراقا ويكعا بحوالا 249 قرش ندوي 25 سنتيمين شرف كله 100 يورو 19,425 قرش يمزقله مالتيو كبرات حواتي قصيلنا نريو ناي سويسرلاند فرانك ناي سويس فرانك بناي إثيوبيا نقد بانكي 272 قرش ندوي 4 سنتيمين كشرف كله 100 ناي سويس فرانك 17,240 يمزقله ناي سويس فرانك بناي وجاجن بانكي 279 قرش ندوي 8 سنتيمين كشرف كله 100 ناي سويسرلاند فرانك 17,980 يخون له ناي سويسرلاند فرانك بتسألي معراقا ويكعا بحوالا 308 قرش ندوي 25 سنتيمين كشرف كله 100 ناي سويسرلاند فرانك 20,825 قرش يمزقله مالتيو دق عبيت وي قصيلنا نريو ناي كندا دولار ناي كندا دولار بنا إثيوبيا نقد بانكي 98 قرش ندوي 95 سنتيمين كشرف كله 100 ناي كندا دولار 9,895 قرش يمزقله كندا دولار بناي وجاجن بانكي 202 قرش 81 سنتيمين كشرف كله 100 ناي كندا دولار 10,281 قرش يمزقله مالتيو كندا دولار بتسألي معراقا ويكعا بحوالا 119 قرش 86 سنتيمين كشرف كله 100 ناي كندا دولار 11,986 قرش يمزقله مالتيو قصيلنا نريو ناي أستراليا دولار ناي أستراليا دولار بنا إثيوبيا نقد بانكي 91 قرش ندوي 0.4 سنتيمين كشرف كله 100 ناي أستراليا دولار 9,104 قرش يمزقله مالتيو أستراليا دولار بناي وجاجن بانكي 93 قرش 95 سنتيمين كشرف كله 100 ناي أستراليا دولار 9,359 قرش
ይመጸሎ ማለት እዩ ኣውስትራልያ ዶላር ብጸሊም ዕዳጋ ወይ ከዓ በሓዋላ 110 ቅርሽን ነጥቢ 16 ሳንቲምን ክሸረፍ ከሎ 100 ናይ ኣውስትራልያ ዶላር 11,016 ቅርሽን ይመጸሎ ማለት እዩ ደቂ ዓበይቲ ወይ ብጸሊም ዕዳጋ ኩሉ ወሰኽ ኣርኢና እንሂው ማለት እዩ ባንክታት እውን ሓደ ወሰኽ ኣርኢና ናኒዋ ብምቕጻል ንሪኦ ናይ ቻይና ዩሃን ክኸውን ቻይና ዩሃን ብናይ ኢትዮጵያ ንግዲ ባንኪ 19 ቅርሽን 35 ሳንቲምን ክሸረፍ ከሎ 100 ናይ ቻይና ዩሃን 1935 ቅርሽን ይመጸሎ ቻይና ዩሃን ብናይ እናት ባንኪ 20 ቅርሽን ነጥቢ 06 ሳንቲምን ክሸረፍ ከሎ 100 ናይ ቻይና ዩሃን 2006 ቅርሽን ይመጸሎ ቻይና ዩሃን ብጸሊም ዕዳጋ ወይ ከዓ በሓዋላ 23 ቅርሽን ነጥቢ 56 ሳንቲምን ክሸረፍ ከሎ 100 ናይ ቻይና ዩሃን 2356 ቅርሽን ይመጸሎ ማለት እዩ ደቂ ዓበይቲ ወይ ማዕረይ ቀፂልና ንሪኦ ናይ እንግሊዝ ፓውንድ ስተርሊንግ ክኸውን ናይ እንግሊዝ ፓውንድ ስተርሊንግ ብናይ ኢትዮጵያ ንግዲ ባንኪ 184 ቅርሽን ነጥቢ 80 ሳንቲምን ክሸረፍ ከሎ 100 ፓውንድ ስተርሊንግ 18,480 ይመጸሎ ማለት እዩ ፓውንድ ብናይ ወጋገን ባንኪ 193 ቅርሽን ነጥቢ 06 ሳንቲምን ክሸረፍ ከሎ 100 ፓውንድ 19,306 ቅርሽን ይመጸሎ ፓውንድ ብጸሊም ዕዳጋ ወይ ከዓ በሓዋላ 223 ቅርሽን ነጥቢ 56 ሳንቲምን ክሸረፍ ከሎ 100 ፓውንድ 22,356 ቅርሽን ይኸውን ኣሎ ክብራት ኣሕዋተይ እስካብ ሕዚ ክሪኦ ፀንሕና ናይ ኣውሮፓ ሃገራት ይመስል ነይሩ ኣስዒብና ንሪኦ ከዓኒ ናይ ዓረብ ሃገራት ክኸውን ቅድምና ናይ ዓረብ ሃገር ምስጋርና ደቂ ዓበይቲ ወይ ኣረ ላይክ ግበሩ ላይክ ኣይኸፈሎን ማለት እዩ ክብራት ኣሕዋተይ ካብ ናይ ዓረብ ሃገር ኣዲምና ንሪኦ እታ ብዓለምና ቀዳማይ ደረጃ ተሰሪዓ ትርከብ ክባር ተሸርፍ ናይ ኩዌት ዲናር ክኸውን ናይ ኩዌት ዲናር ብናይ ኢትዮጵያ ብላክ ማርኬት ወይ ከዓ በሓዋላ 547 ቅርሽን ነጥቢ 16 ሳንቲምን ክሸረፍ ከሎ 100 ናይ ኩዌት ዲናር 54,716 ቅርሽን ይመጸሎ ማለት እዩ ቀፂልና ንሪኦ ናይ ዩናይትድ አረብ ኤምሬት ወይ ከዓ ናይ ዱባይ ድርሃም ናይ ዱባይ ድርሃም ብናይ ኢትዮጵያ ንግዲ ባንኪ 38 ቅርሽን ነጥቢ 28 ሳንቲምን ክሸረፍ ከሎ ሽሕ ናይ ዩናይትድ አረብ ኤምሬት ድርሃም 38,028 ቅርሽን ይመጸሎ ናይ ዱባይ ድርሃም ብናይ ኣዋሽ ባንኪ 43 ቅርሽን ነጥቢ 74 ሳንቲምን ክሸረፍ ከሎ ሽሕ ናይ ዩናይትድ አረብ ኤምሬት ድርሃም 43,074 ቅርሽን ይመጸሎ ብኣዋሽ ባንኪ ብጸሊም ዕዳጋ ናይ ዱባይ ድርሃም 45 ቅርሽን ነጥቢ 75 ሳንቲምን ክሸረፍ ከሎ ሽሕ ናይ ዩናይትድ አረብ ኤምሬት ድርሃም 45,075 ቅርሽን ይመጸሎ ሕዚ ምስ ባንኪ ክወዳደር ከሎ እርግፀኛ እየ ብ45.95 ኣይሕውልወን እንታይ ደኣ ናይ ባዕልቶም ጥቕሚ ወይ ከዓ ናይ ባዕልቶም ዝረኽብዎ ቀኒሶም ቢያንስ ብ44 እንድሕር ሓዊሎሞ ባንኪ እውን ተመሳሳሊ እዩ እንሂቦም ናይ 26 ሳንቲም ልዩነት እዩ ማለት እዩ ስለዚ ብባንክኩም ብጣዕሚ ጽቡቕ ሸርፊ እንሂቦ ብናይ ኣዋሽ ማለት እዩ ቀፂልና ንሪኦ ናይ ስዑድ ዓረብ ሪያል ክኸውን ናይ ስዑድ ዓረብ ሪያል ብናይ ኢትዮጵያ ንግዲ ባንኪ 37 ቅርሽን ነጥቢ 46 ሳንቲምን ክሸረፍ ከሎ ሽሕ ናይ ስዑድ ዓረብ ሪያል 37,046 ቅርሽን ይመጸሎ ናይ ስዑድ ዓረብ ሪያል ብናይ ኣዋሽ ባንኪ 42 ቅርሽን ነጥቢ 41 ሳንቲምን ክሸረፍ ከሎ ሽሕ ናይ ስዑድ ዓረብ ሪያል 42,041 ቅርሽን ይመጸሎ እዚውን ጽቡቕ እዩ እንሂቦ ብባንኪ ማለት እዩ ስዑድ ዓረብ ሪያል ብጸሊም ዕዳጋ ወይ ከዓ በሓዋላ 44 ቅርሽን ነጥቢ 78 ሳንቲምን ክሸረፍ ከሎ ሽሕ ናይ ስዑድ ዓረብ ሪያል 44,078 ቅርሽን ይመጸሎ ማለት እዩ ክብራት ኣሕዋተይ እና ሎማዓንቲ ብጸሊም ዕዳጋ ብሳናት ይሞላ ይኹን ወሰኽ ኣርኢና እንሂቦ ክብራት ኣሕዋተይ እስኻትኩም ከ ኣብ ስዑድ ዓረብ ትርከቡ ብኽንደይ ትሕውልዎ ኣለኹም ንዝብል ዶሞ ኣብ ኮሜንት ንስኻትኩም ሓበሬታ ተወሃቡ ተይዳ ትክክለኛ ዝኾነ ሓበሬታ ሓዚ ብጽቡቕ ዝሓወለ ሰብ ተልዮ እንደዚ ሓዊለ ዝኾነሲ ምስ ሙሉእ ኣድራሻ ኣቕምጥልና ማለት እዩ ደቂ ዓበይቲ ወይ ማዕረይ
ቀፂልና ንሪኦ ናይ ኦማን ሪያል ይከውን ናይ ኦማን ሪያል ብፀሊም ዕዳጋ ወይ ከዓ ብሓዋላ 436 ቅርሺ ነጥቢ 85 ሳንቲምን ክሸርፍ ከሎ 100 ናይ ኦማን ሪያል 43685 ቅርሽን ይመፀሎ ማለት እዩ። ቀፂልና ንሪኦ ናይ ጆርዳን ዲናር ብፀሊም ዕዳጋ ወይ ከዓ ብሓዋላ 237 ቅርሺ ነጥቢ 16 ሳንቲምን ክሸርፍ ከሎ 100 ናይ ጆርዳን ዲናር 23716 ቅርሽን ይመፀሎ ማለት እዩ። ቀፂልና ንሪኦ ናይ ባህሬን ዲናር ብፀሊም ዕዳጋ ወይ ከዓ ብሓዋላ 445 ቅርሺ ነጥቢ 28 ሳንቲምን ክሸርፍ ከሎ 100 ናይ ባህሬን ዲናር 44028 ቅርሽን ይመፀሎ። ብምቕፃል ንሪኦ ናይ ቱርኪ ሊሬ ብፀሊም ዕዳጋ ወይ ከዓ ብሓዋላ 4 ቅርሽን 01 ሳንቲምን ክሸርፍ ከሎ 100 ናይ ቱርኪ ሊሬ 401 ቅርሽን ብቻ ይመፀሎ ማለት እዩ። ክብራት ኣሕዋተይ ቀፂልና ንሪኦ ናይ እስራኤል ሽቅል ይከውን ናይ እስራኤል ሽቅል ብፀሊም ዕዳጋ ወይ ከዓ ብሓዋላ 51 ቅርሺ ነጥቢ 45 ሳንቲምን ክሸርፍ ከሎ 1000 ናይ እስራኤል ሽቅል 51045 ቅርሽን ይመፀሎ ማለት እዩ። ክብራት ኣሕዋተይ ናይ ሎማዓንቲ ዝነበረ ዕለታዊ ሸርፊ ኦክቶበር 11 ወይ ከዓ ጥቅምቲ 1 ከምዚ ይመስል ነይሩ። ኣብ ጥቅምቲ ሸርፊ ክውስኽ ዝመስል ዋላ ብባንኪ ዋላ ብፀሊም ዕዳጋ ወሰኻር ኢና ንሂሎ ማዓንቲ እስካዕ ቪድዮ ፍጻመ ንስተኸታተልኩምኒ ካብ ልብና መስገንኩ እየ። ሼር ላይክ ምግባር ደሞ ኣይትረስዑ ማለት እዩ። ክብራት ኣሕዋተይ ብዘለኹም ወሰላምኩም ይዝሕለይ ደጊመ ሰሰናዩ ባይ ባይ ተርክታን በይዘት ንጾደ ሃይ እመብርሃንዮ አድ አዶናይ አይስጉምን ዮ እግረይ ብዘይባኣኺ አየስተንፍስን ብዘይነው ሃትናትኪ አይስጉምን ዮ እግረይ ብዘይባኣኺ